ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሎሚ ንኹልና ዝጠቕመና ዝበልኩ ኣርእስቲ ሒዘልኩም ቀሪበ ኣለኹ። ሎሚ ንሪኦ ኣርእስቲ ቀንዲ ኣገዳሲ ንኩሉ ኣብ ኩሉ ደረጃ ዕድመ ንዘሎ፣ ብፍላይ ድማ ነቶም ንኣሽቱ ዘለዉ ቀንዲ ኣገዳሲ ይኸውን ማለት እዩ። እንታይ ኢሉ ሓደ ዓብዪ ለባም ሰብ፣ ትምህርቲ ሲ ኢልዎ፣ ኣብቲ ንኽእለሉ ዝነበርና ግዜ ኣይደለናዮን፣ ኣብቲ ዘድልየና ምዃኑ ምስ ፈለጥናዮ ግን ኣይከኣልናዮን። I think ወልደ ማርያም እዩ ከምኡ ኢሉ ኢሎሞ። ስለዚ እንታይ ማለት እዩ? እዚ ፍልጠት እዚ ሎሚ እንተፈሊጥካዮ እሞ ተፀሚምካ ከተተግብሮ ተደሊኻ ፅቡቕ ውፅኢት ንፅባሕ ከምፅኣካ እዩ። ሎሚ ዕሽሽ ተኢልካዮ ዓቢ ዋጋ ክትከፍለሉ ኢኻ። ሓደ ካብቲ ዋጋ ድማ ጣዕሳ ክኸውን እዩ። ስለዚ ኮለ ጌና ኣገባብ ጌርና እንተኸይድና ህይወት ቀሊል እዩ ዝኸውን። ካብ ኣገባብ ወፃኢ ተኸይድካ ህይወት ኩሉ ግዜ ሕጊ ኣለዋ፣ ሕጊ ዘፍርስ ትሰብሮ እያ። ስለዚ ሕግታት ናይ ሎሚ ሕግታት ብዛዕባ ቁጠባ፣ ብዛዕባ ገንዘብን፣ ግን ንገንዘብ ጥራይ ዘይኮነስ ኣመፃፅኣ ናይ ገንዘብ፣ ብዛዕባ ትምህርቲ፣ ብዛዕባ ፕሮፌሽን ወይ ከዓ ዓውዲ ንሕና ንመሃሮ ኩሉ ዝትንክፍ ስለ ዝኾነ ኣገደስቲ ሓሙሽተ ነጥብታት ኣለዋ። My favorite ንዓይ ከም ሰብ ቁፅሪ 5 ዘላ እያ። ስለዚ ክሳብ መወዳእታ ተተኸቲልኩሞ ርግፀኛ እየ ክትዓግብሉ ከም ትኽእሉ። So let's go. So the number one rule ወይ ከዓ ሕጊ ኣብዚ ኢሎማ ዘለዉ live below your means። እንታይ ማለት እዩ እዚ? ኩሉ ግዜ ካብቲ ዘለካ ቁጠባዊ ዓቕሚ ንታሕቲ ክትነብር ክትክእል ኣለካ። ኩሉ ሰብ ህይወትካ ምስ ረኣየሲ እንታይ ክብለካ ኣሎ? ሄይ፣ ኣበይ ትሰርሕ? ኣብ ከምዚ፣ ህይወትካ ግን ከምኡ ይመስልኒ ክብለካ ክኽእል ኣለዎ። መብዛሕትኡ ሰብ ሎሚ እንታይ ዝገብር? ስርሑን ህይወቱን ኣይገናዘብን እዩ። ስርሑ ታሕቲ፣ ህይወቱ ላዕሊ እዩ። ብንጻሩ ክትከውን ክትክእል ኣለካ። And that's the core advice ኣብዚ ማለት እዩ። Accept that living below your means requires suppressing your ego to below your income። ስለዚ ኩሉ ግዜ ኣታዊኻ ብዙሕ ከሎ ብፍርቂ ናቱ ክትነብር ትኽእል ተኾይንካ፣ ነቲ ኣንነት ናትካ፣ ነቲ ትዕቢት ከምፃልካ ዝደሊ ከተርእዮ ክትደሊ ንዕኡ ፀቒጥካ ምኻድ ስለ ዘድሊ ከባድ እያ። ዝበዝሐ ሰብ ካብቲ ዝነብሮ ኣታዊታት ናቱ ካብኡ ዝበዝሕ ክነብር እዩ ዝደሊ፣ ምኽንያቱ ሃብታም ክኸውን ስለ ዝደሊ። And let's see what it is. The rich people stay rich by living below their means, while the poor stay broke by living like rich. እዚኣ ዘረባ እዚኣ ብጣዕሚ ገሪማትኒ። እቶም ሃብታማት ሰባት እናሃብተሙ ዝኸዱ ስለምንታይ እዮም ይብለና ኣሎ። ካብቲ ዘለዎም ሃብቲ ንታሕቲ ክነብሩ ስለ ዝኽእሉ፣ ካብቲ ዘለዎም ገንዘብሲ ኣፀቢቑ ዝጎደለ ህይወት ስለ ዘለዎም ጥራይ እዮም ክህብትሙ ክኢሎም። እቶም ድኻታት ዘለዉ ሰብ ከ ድኻታት ኮይኖም ዝነብሩ ወይ ከዓ ብሮክ ኮይኖም ዝነብሩሉ ስለምንታይ ይብለና? ካብቲ ዘለዎም ኣታዊ ንላዕሊ ሃብታማት ኮይኑ ክመስሉ ስለ ዝደልዩ እዩ። So this is the irony ወይ ከዓ እቲ ኣቃጫጭ ናይ ህይወት እዚ እዩ። በንጻር ናይ ረብሓኻ ክትነብር ምፍታን ይብሉ ማለት እዩ። So don't try to look rich, try to be rich instead። ስለዚ ዝበዝሐ ሰብ እንታይ ክኸውን? በከዳድኑ፣ ብመኪኑ፣ ብገለዝኡ፣ ብገለ መሊኡ፣ ብኩሉ ሃብታም ክመስል እዩ ዝደሊ። እቲ ዕላማ ግን እንታይ ክኸውን ኣለዎ ይብሉ ኣለዉ? ሃብታም ክትከውን፣ ክትመስል ዘይኮነስ ሃብታም ክትከውን ኣለካ። ሃብታም ምምሳል ማለት እንታይ ማለት እዩ? ኩሉ ገንዘብካ ኣጥፊኻ ሸው ምግባር ማለት እዩ። ክዳንካ፣ መጋግባኻ፣ ኣብ ገለ ትኸዶ፣ ገለ ትኸዶ፣ ኩሉ ዘለካ ምምሳል። ሓቀኛ ሃብታም ግን እንታይ ዝገብር? ዘለዎ ሃብቲ ብርብዒ ናቱ፣ ብፍርቂ ናቱ፣ ብ10% ናቱ እዩ ዝነብር። ስለዚ ክንጥንቀቕ ክንክእል ኣለና። እታ ቀንዲ ኣድቫይስ ኣብዚ እንታይ እያ? ናይ ወረን ባፈት እያ እዚኣ። Don't save what's left after spending, instead spend what is left of saving። ኩሉ ግዜ ካብቲ ዝረኸብካዮ ኣታዊ ጸጋ መጀመርያ ኣቐምጥ፣ ኣዋፍር፣ ሴቭ ግበር፣ ኢንቨስት ግበር። ካብቲ ዝተረፈ ገንዘብ ሽዑ ዘድልየካ ነገር ግዛእ። በንጻሩ ሰብ ዝበዝሐ እንታይ ዝገብር? ምጹ ምስ በሎ ደመዝ በሎ ግዝኣዮ፣ እዚ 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 እዚ፣ ሽዑ ቅሩብ ትለይ ሓደ 200 ምስ ተረፎ ንዐ ነዋህልለን ይብል። እዚኣ ኸኣ ናይ ውድቀት ሬሲፒ እያ ይብልዋ። ስለዚ ኩሉ ግዜ ዕላማና ሃብታማት ክንመስል ዘይኮነስ ሃብታማት ክንከውን። ሃብታም ክኸውን ኣይደልን እየ ዝብል ብዙሕ ሰብ። እንታይ ደኣ ሃብታም ክትመስል ትደሊ? መኪና ክቡር ትገዝእ፣ ንብረት ክቡር። ኩሉ ግዜ ንዛረቦ ንነብሮን ሲ ኣንጻር ምዃኑ እዩ። ናብዚ ኣገዳሲ እንታይ እዩ? ምስ ነብስና ሓቅነት ክንዛረብ ክንክእል ኣለና። ኣነ በዛ ነብሰይ ከም ፕሪንሲፕል ሃብታም ክኸውን እምበር ሃብታም ክመስል ኣይደልን እየ። ካብቲ ዘለኒ ቁጠባ ኣዝዩ ትሑት ዝኾነ መነባብሮ ብምንባረይ ኩርዓት እዩ ዝስምዓኒ። እዚ ክብል ከለኹ ግን ጠሚኻ ሕደር፣ ጸሚእካ ሕደር፣ ድሌታትካ ጎሲኻ ንበር እሞ ገንዘብ ኮምር እብል ኣለኹ። No, definitely not። ዘድልየካ ነገራት ኩሉ ክትረክብ ክትክእል ኣለካ። ምኽንያቱ ምንባር ሎሚ እዩ። እዚ ማለት ግን ገንዘብካ ኩሉ ጥፋዮ ማለትካ ኣይኮነን። Find the right the very fine balance ንዓኻ ትኾነካ ክትረክብ፣ ንዓኻ ዝኾነካ ክትረኽቢ እዩ እቲ ምስጢር። Number 2, check before committing። እዚኣ ኣገዳሲት እያ፣ ምክንያቱ ካብቲ ትምህርትና ካብቲ ናይ ገንዘብ ውፅእ ዝበለት እያ፣ ግን ኣይወፀትን ከዓ። ኩሉ ግዜ ቁጠባ ክንዛረብ ከለና ኣብ ሓዳርን ኣብ ፍቅርን ከዓ ዓቢ ተራ እዩ ዘለዎ። ሰባት ኣይርድኦም እዮም ወይ ክዛረቡሉ ይደልዩን እዮም። እንታይ ይብሉ ኣለዉ? ብዙሕ መፅናዕትታት ናይ ፍትሕን ናይ ሽግራት ናይ ሓዳርን ክርእዩ ከለዉ ዛዕባ ናይ ገንዘብ ቀዳማይ ቦታ እዩ ዘለዎ። ብዙሓት ፍቁራትን ሰብ ሓዳርን ሓደ ካብቲ ቀዳማይ ዘሰሓሕቦም እንተሎ ገንዘብ እዩ። እዚ ኸዓ ንሓበሻና ጥራይ ኣይኮነን፣ ወላ ንካልኦት ሕብረተሰባት ማለት እዩ። ኣብ ሓበሻና ድማ ዓቢ ቦታ ሒዙ ከም ዘሎ ምናልባት ንስኻትኩም እውን ኣብ ኮሜንት ክትሕብሩኒ ትኽእሉ፣ ምክንያቱ ክንደይ ሰብ ብገንዘብ ከም ዝሰሓሓብ። ስለዚ ቅድሚ ሓዳር ፍቅሪ ምጅማርካ ክልቴኻ ናይ ገንዘብ ኣረዳድኣኻ ብግልፂ ክትዘራረበሉ ክትክእል ኣለካ። ምክንያቱ the fastest way to break your finance is to marry someone with a wildly different spending expectation። ሓደ ካብቲ ንቁጠባኻ ረማዕ ዘብሎ እንተሎ ኢሉ ምስ ናትካ ኣካይዳ ናይ ገንዘብን ናይ ቁጠባን ዘይከይድ መጻምድቲ እንድሕር ጌርካ እዩ። ምክንያቱ ንሱ ገንዘብ ጥራይ ምብታን ስርሑ፣ ንሳ ክትእክብ ትደሊ፣ ወይ ንሱ ገንዘብ ክእክብ ክዓቢ ምድላይ፣ ንሳ ድማ ምብታን እንድሕር ኮይኑ ስርሓ፣ ብፍጹም ክኸይድ ኣይክእልን እዩ እዚ። ስለዚ ኩሉ ግዜ ካብ መጀመርያ ዲስከስ ክንገብረሉን ክንርድኦን ዘለና ነገር ኮይኑ ይርከብ ማለት እዩ እዚ። So two people who spend a lot is probably safer than one saver and one spender። ክልቲኦም ገንዘብ ዘጥፍኡ ሓደ ዓይነት ባህሪ ዘለዎም ይሕሹ ካብ ክልተ ሓደ ከቐምጥ ዝደሊ ወይ ክዓቢ ዝደሊ፣ ሓደ ከዓ ከጥፍእ ዝደሊ። እዚኦም ክልተ ተገራጫወቲ ባህሪ ብጣዕሚ ሓደገኛ እዩ። ወይ ክልቲኦም ዘቐምጡ ክኾኑ ኣለዎም ወይ ክልቲኦም ዘጥፍኡ ክኾኑ ኣለዎም። እዚ ተፈላላዪ ባህሊ ግን ብጣዕሚ ኣብቲ ሓዳር ዘይሓጎስን ጭንቀትን ባእስን ዝፈጥር ይብሉ። ምክንያቱ since money disputes are leading cause of divorces። እታ ሳልሰይቲ ኣድቫይስ፣ እታ ምኽሪ ኩሉ ግዜ እንታይ እያ? If you are a saver, don't rush to commit to a relationship with someone who doesn't see money in the same way like you do። ንስኻ ወይ ንስኺ ገንዘብ ናይ ምቕማጥ ናይ ቁጠባ ዕብየት ዕላማ እንተለኩም፣ ከምዚ ናትኩም ባህሪ ንዘየድንቕ ወይ ንዘይፈቱ ወይ ከምኡ ንዘይብሉ ምስ ከምኡ ህይወት ምጅማር ማለት ባዕልኻ ሕማም ምዕዳግ ማለት እዩ። ስለዚ እታ ጓል ትመፀካ ድዩ እቲ ወዲ ዝመፀኪ ከምኡ ባህሪ እንተዘይብሉ ንዕኦም እውን ተጨንቖም ኢኻ ዘለኻ። ኦፍ ኮርስ ኩልና ገንዘብ ከነቐምጥ፣ ብፍላይ ከም ሓበሻ፣ ከም ኤርትራውያን፣ ከም ስደተኛታት ገንዘብ ብግዲ እዩ ዘድልየና። ስለዚ ክንጥንቀቕ ክንክእል ኣለና፣ ምክንያቱ ኣብ ዓድና ኣይኮና ንነብር ዘለና። ስለዚ እንተኾነ ክልቴኻ እንተዘይኮነ ንዓኻ ዝመስል ሰብ ምድላይ ኣገዳሲ እዩ ይብሉ እቶም ክኢላታት። Number 3, avoid debt trouble። ብዝተኻለና መጠን ሓደ ለባም እንታይ ኢሉ መኺሩ? እቲ ዝበለፀ ንድኻም ልቢ ናይ ልቢ ሰርጀሪ ወይ ኦፕሬሽን፣ ናይ ልቢ ኦፕሬሽን ሓደ ካብቲ ዝበርትዐ እዩ። ካብኡ ዝድሕኑ ድማ ውሑዳት እዮም። እቲ ዝበለፀ መንገዲ ካብ ናይ ልቢ ኦፕሬሽን ክድሕን የናይ እዩ እንታይ ኢሎም ምስ ሓተትዎ ንሓደ ናይ ልቢ ኦፕሬሽን ዘይምግባር እዩ ኢሉ። እቲ ዝበለፀ ብልሓት እንታይ ማለት እዩ? ጥዑይ ጥዕና እንተለካ ናይ ልቢ ኦፕሬሽን ንክትገብር ኣይክትግደድን ኢኻ። እሳ ድማ እታ ዝበለፀት ምኽሪ። እንታይ ማለት እዩ ኣብዚ ኸ? እቲ ዝበለፀ ካብ ዕዳ ንክትወፅእ እንታይ እዩ? ዕዳ ዘይምግባር ካብ መጀመርያ። ምክንያቱ ካብ ዕዳ ምውፃእ ኣዝዩ ከቢድ እዩ፣ ብዙሓት ድማ ኣይክእልዎን እዮም። ስለዚ ክንጥንቀቕ ኣለና። ካልኣይ ድማ you don't have to have a great decision to do well over time. You just have to consistently not blow it for a long period። እንታይ ይብለና ኣሎ? ኣብዚ ግዜ እዚ ኣብ 21 ክፍለ ዘበን ብቁጠባ ንክትዓቢ ጂኒየስ ክትከውን ኣየድልየካን እዩ። ፍሉይ ስልጠና፣ ፍሉይ ሓንጎል ክህልወካ ኣየድልየካን እዩ። እንታይ እዩ ዘድልየካ? እኹል ዝኾነ ፍልጠት፣ ፕላን፣ እንደገና ትዕግስትን ኮንሲስተንስን የድልየካ። ስለዚ ፕላን ክህልወካ ኣለዎ፣ ደረጃ ፍልጠትካ እኹል ክኸውን ኣለዎ። ግን ድሕሪኡ ኣብቲ ዝሓዝካዮ ፕላን ፅንዓትን ቀፃልነት ዘለዎ ስራሕን የድልየና ይብሉና። ስለዚ part of why get rich schemes are popular is 'cause so many people need to get rich fast after delaying saving for far too long። እዚ ኩሉ ብቕልጡፍ ክትህብትም ትደሉ ዶ፣ ገንዘብ ክትገብር ትደሉ ዶ፣ ከምዚ ክገብር ዶ፣ ከምዚ ዶ፣ ከምዚ ዶ፣ ኣብ ውሽጢ ሰሙን ከምዚ ክገብረካ እየ ዝብል ትምህርትታትን ስርቅን ዝበዝሐ ቀዳማይ ምኽንያት ስለምንታይ እዩ ይብሉና ኣለዉ። ምኽንያቱ ሰባት ብዛዕባ ገንዘብ ዘለዎም ኣረዳድኣ ጎስዮሞ ጸኒሖም ሓምሳታት ምስ ረገጹ ሽዑ ወላ ሓንቲ ከም ዘይብሎም ምስ ተረድኦም በቋራጭ ከብቶም ይፍትኑ። በቋራጭ ዝበሃል ከኣ የለን። ኣቐዲምካ ዝጀመርካዮ ዝዘራእካዮ ክትዓጽድ። ኣቐዲምካ እንተዘሪእካ ጽቡቕ ምህርቲ ክትሓፍስ ኢኻ። ጎሲኻዮ ደቂስካ እንተኸሪምካ ግን ኣብ መወዳእታ እታ ዝዘራእካያ ክትዓጽድ ትዓጽዶ እውን ኣይክህልወካን እዩ። ስለዚ ጥንቃቐ የድልየካ። So set a clear financial plan and follow it every day። ስለዚ ንጹር ዝኾነ ፕላን ክህልወና ኣለዎ፣ ክንክተሎ ድማ ኣሎና። Avoid debt if you can. If you have some, pay it faster። ብዝተኻለ መጠን ካብ ዕዳ ክንሃድም ኣለና። እንተለና ኮይኑ ድማ ናይ ትምህርቲ ድዩ ናይ ገለ ቅልጥፍ ኢልና ንኽፈሎ፣ ምኽንያቱ እናተራብሐ ዝኸይድ ከም ቫይረስ ስለ ዝኾነ። Number 4, pick practical career። እዚ ሕጂ ኣንጻር ብዙሕ ሰብ ዝብሎ ማለት እዩ። ድሌታትካ ርኸብ፣ ብድሌታትካ ተምሃር ዝብል ምኽሪ ብዙሕ ኣሎ። ኣነ እውን ይብሎ እየ። ናተይ ምኽሪ ግን ኣብ ቁጽሪ 5 ክነግረኩም እየ ከመይ ምዃና። ኩሉ ግዜ ብፍላይ ንዓና ከም ሓበሻ ከም ስደተኛታት ኣብ ዘይዓድና ከም ምህላውና መጠን ኩሉ ግዜ ንመሃሮ ኣብ ቁጠባና ተራ ክህልዎ ክኽእል ኣለዎ። ስራሕ ክንረኽበሉ ንኽእል ዲና፣ ክንዓብየሉ ንኽእል ዲና ምሕሳብ ኣገዳሲ እዩ። So you can be anything you want። እዚኣ ምኽሪ ናይ ክሪስ ሮክ ሓደ ዓብዪ ኮሜድያን ናይ ዓለምና እዩ። ምስ ንቆልዑት ኣብ ኩሉ ክትከውን ትኽእል ኢኻ ኢልኩም ኣይትምከርዎም ኢሉ። ክኾኑ ይኮኑን ኢሎም። ኩሉ ክትከውን ኣይትኽእልን ኢኻ፣ ሓሶት እዩ። መዓስ ክትከውን ትኽእል ኣብታ ሓምሸይቲ ክነግረኩም እየ። ስለዚ ኩሉ ክትከውን ኣይትኽእልን ኢኻ። You can be anything you're good at። እቲ ክትኮኖ ትኽእል ንስኻ ንፉዕ ዝኾንካሉ ፕላስ ንዑ ዝኸውን ቁጠባ ንዑ ዝኸውን ስራሕ እንተሎን ጥራይ እዩ ይብለና ማለት እዩ። ስለዚ be careful about what we really try to do in our life. Picking a career that isn't your passion yet earns a good income. Okay, pick a career። ብዝተኻለና መጠን እቲ ንመርፆ ዓውዲ ንመሃሮ ሞያ ናይ ስራሕ ዕድልን ናይ ኣታዊና ፅቡቕ ዝኾነ መንገዲ ክመርሓና ዝኽእል እንተኾነ ይምረፅ ካብ ዋላ ብውሽጥና ንፈትዎ ኣይኹን ብዘየገድስ። ስለምንታይ? This is less about money and more about freedom። ንዛረቦ ዘለና ብዛዕባ ገንዘብ ጥራይ ፅላለ ዘይኮነስ ከመይ ጌርካ ገንዘብ ኣምፂኻ ሕልምታትካ ተተግብር ክንርኢ ስለ ዝኾንና። ስለዚ ኩሉ ግዜ እቲ መጀመርያ ንመሃሮ ኣታዊ ክገብረልና ዝኽእል ውሑስ ስራሕ ክህበና ዝኽእል ክኸውን ይግባእ። Then a low income passion job may breed resentment as you get older and have kids, all kinds of higher bills, then that become burden large enough to suffocate the joy። ምናልባት በቲ ንትፈትዎ ጥራይ ክትሰርሕ ተፈቲንካ እኹል ደሞዝ ግን ተዘይብልካ ምስ ግዜ ዓቢ ጓሂ ከምፅኣልካ ክእል እዩ። ምክንያቱ ገዛ ክራይካ ክትከፍል ኣይትኽእልን፣ ንደቅኻ ዝኸውን ንገለመለ ዝኸውን ምስ ሰኣንካ እቲ መቐረት ናይቲ ፓሽን ናትካ ወይ ወኒ ናትካ ይሃስስ እዩ። ምክንያቱ ብፀገማት ናይ ቁጠባ ምስ ተዓብለኽካ ፈፂምካ ነቲ ፅቡቑ ኣይትርእዮን ኢኻ። እምበኣር ከመይ ጌርካ ዶ ነቲ ድሌታትካ ትነብሮ ንዝብል ሕቶ ግን pursue your passion only after some time። ቅድም ፕራክቲካል ዝኾነ ወይ ከዓ ውፅኢት ዘለዎ ስራሕ ክህበና፣ ኢንካም ከምፅኣልና፣ ኣታዊ ክህበና ዝኽእል ሞያ እሞ ንመሃር ወይ ናብኡ ንኺድ፣ ዋላ ነቲ ስራሕ ብልብና ኣይንፍተዎ። የግዳስ እተን ስራሕ ምስ ኣምፃና 8 ሰዓት ኣብኡ እንተሰሪሕና ገዛ ምስ ኣተና ምሸት ምሸት 2 ሰዓት ድዩ ሰዓት ኣብታ ናትና ወንና ዝኾነት ሙዚቃ ድዩ ትምህርቲ ድዩ ካልእ ድዩ ስፖርት ድዩ it doesn't matter what ንዕኡ ዝኸውን ግዜ ሂብና መዓልታዊ ንመልምሎ። Craft your passion። ስለዚ መልምሎ፣ ኣዕብዮ፣ mastery level ክእለት ከነማዕብል ክንክእል ኣለና። Then እዚ ደረጃ እዚ ክእለት ምስ ኣማዕበልና ቀፃሊ መዓልታዊ እንተሰሪሕናሉ፣ ምክንያቱ ናይ ቁጠባ ፀገም የብልናን፣ ካብ ስራሕና ገንዘብ ነምፅእ ኣለና። ናብ ስራሕ ክንከይድ ከለና እንታይ ዝብል ኣተሓሳስባ ክህልወና ኣሎ? እዚ ስራሕ እዚ ነቲ ናይ ፅባሕ ሕልመይ ንክነብር ክሕግዘኒ እዩ ዝብል። ስለዚ እቲ ካብ ስራሕካ ዝመፅእ ገንዘብ ብፕላን ተጠቀመሉ። ሓደ ሴቭ ጌርካ ኢንቨስት ግበሮ። ስለዚ ሓደ ውፅኢት ዝኾነ ካሽን ወይ ከዓ መከላኸሊ ፕላን ቢ እኹል ገንዘብ ክህልወካ ኣለዎ። ካልኣይ ካብተን ገንዘብ ንእሽተይ ኢንቨስት ጌርካ ነቲ ናትካ ወኒ ተማሂርካ ኣዕብዮ። ሳልሳይ ጎኒ ጎኒ ድማ ንእሽተይ ኦንላይን ቢዝነስ እናገበርካ በተን ገንዘብካ በቲ ሰሪሕካ ትእትዎ ዘለኻ ምሸት ምሸት ንእሽተይ ነገራት ኤክስፐሪመንት ክትገብር ጀምር። እዚ ድማ ድሕሪ ዝተወሰነ ግዜ ነቲ ወንኻ ንኽትነብሮ ዕድል ከውህበካ እዩ። When I say that, I'm talking from experience። እዚ ሕጂ ዝብለኩም ዘለኹ ካብ ተመክሮይ ዝሓለፍኩ ጉዕዞ እየ ዘካፍለኩም ዘለኹ። So ነቲ ገንዘብና በገባብ ተሒዝናዮ ናብ ዝለዓለ ወንና ከብፅሓና ይኽእል እዩ። So once you master your passion፣ ሓንሳብ በቲ ትምህርቲ ጌርካ ድሕሪ ስራሕካ ትገብሮ ዘለካ ትምህርቲ ጌርካ ፓሽን ናትካ ወይ ከዓ ነቲ ወኒ ናትካ ምስ መልመልካዮ፣ ምስ ሓየልካዮ፣ ምስ ኣዕበኻዮ፣ ኤክስፐሪመንት ግበር ከመይ ጌርካ ናብ ዕዳጋ ተቕርቦ። ኩሉ ግዜ ናብ ዕዳጋ ምቕራብ ማለት እንታይ ማለት እዩ? ከመይ ጌርካ ሽግር ናይ ካልኦት ሰባት በቲ ወንኻ ጌርካ ትፈትሕ። At the end of the day, business means solving a problem. The more problems you solve, the more you will earn. ዝበዝሐ ፀገም ዝፈትሕ ሰብ ዝበለፀ ፀጋታት ድማ ንዑ እዩ ዝወሃብ። ስለዚ እቲ ወኒ ናትና ኩሉ ግዜ ፀገማት ናይ ሰባት ንፈትሓሉ ክኸውን ክኽእል ኣለዎ። ንዑ ድማ ቀስ ብቐስ መጀመርያ እቲ ፀገማት ብናፃ ክንፈትሕ ኣለና። ሽግር ናይ ሰባት ብናፃ ክንፈትሕ ተጀሚርና፣ ግዜ ከይነውሐ ድማ ሰባት ገንዘብ ክህቡና ክጅምሩ እዮም። ብኡ ጌርና ድማ ናብ ቢዝነስ ንኣቱ። ስለዚ ካብቲ ብግዴታ ንሰርሖ ዝነበርና ብወንና ንሰርሖ ስራሕ ድማ ከምዚ ጌርካ እዩ ዝፍጠር። ስለዚ እዛ ናይ ሎሚ ትምህርቲ ከመይ ጌርና ሎሚ ተፀሚምና ንፅባሕ ዝበለፀ፣ ፅባሕ ክብል ከለኹ 65 ዓመት ንዝበፃሕካ ማለት ኣይኮንኩን። It may take 2 years። ንኣብነት ንዓይ እዚ ጉዕዞ እዚ ናብኡ ንክኸይድ 3 ዓመት ወሲድለይ ክብል ይኽእል። ንኻልኦት ትሕቲኡ ክወስደሎም ይኽእል። ብዘየገድስ ግን ኩሉ ግዜ ኣብቲ ስራሕካ ኣብቲ ዕዮኻ ከለኻ ፕላን B፣ እቲ ንፅባሕ ትሓልሞ ህይወት ንኽትምስርት ክትብገስ ኣለካ። እዚኣ ትምህርቲ ድማ ኤግዛክትሊ ንዑ ክትሕግዘኩም ኢለ ገይረያ። ስለዚ እንተፈቲኹማ ምናልባት ነቶም ኣብ ዝተፈላለየ ዘለዉ ኣሕዋትኩም ሼር ግበርዎም፣ ዓቢ ሓገዝ ክትገብረሎም ትኽእል እያ ይብል። ንስኻትኩም ድማ ካብቲ ትምህርቲ ናተይ ተበጊስኩም ክንዲ ምንታይ ንቕድሚት ትኸዱ ኣለኹም ኣብ ኮሜንት ናትኩም ክፅበየኩም እየ። እንተፈቲኹማ ላይክ ሃብዋ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ ይብለኩም። ናይ ሎሚ ቪድዮ ኣብዚ ተወዲኣ ኣላ። ሰሰናዩ። ቻው።